سلام كبرات تختاتلتنا أزي موياوي زتزي وترو أب ساعات زي زغرب مس ممتع كورونا فيروسن سوزا سعبو سفلا لي تقاماتن مخرن مهاب زتلالو فولي مدبي لومي كم غتسلتنا يتسحلف مدباتنا كورونا فيروسن سوز فطروسنا أمراو تغطن أب زبل أرستي دكتور فيلمون مبرهاتو كاب هاجراو موكسي هوسبيتال سنا أمرو قدس مريم مسانا أب ستيرلو كبرات تختاتلتنا دحر مخصات كورونا فيروس أب عالمنا كل مداوي لوتي يترأيو أب محبرة قطبة ويتقامات تعنا وتقامات كاو حليفون موت ادخال بوزح زي زربولو زي قلت دما أتي زفتر سنة أمره وتقاماتي بسنك كورونا فيروس بزبزح درجة كابز بعالم بناء أمره تقط غيرلو جن بزي تعنا سنة أمره ملوء تعنا ويون هيوت بملأت كمرح سلازي قال ابز قداي زاتو كيرنا الدكتور فيلمون مسانا ابسيديلو ابز مدب زي زلكم حطوتات ب 10 تخلت 14 54 ويدما 10 تخلت 14 74 بدموال ناب استوديو اير تي في قدولو تخوليكم دكتور سلازاب كنا غزي يمسكنكا خمت اقديمو تقصنح بزيت عنا سنا امرو كله سلازي قال مخا مزحجي اتينيا زلنا كورونا فيروس فتيرو زلو نمكل خالو زجدد زي نور عينتها كهيداتات قدنتاوي سنا امرو صوت خبر زبل جمجم አለና ስለዚህ እነዚህ መብረክት በና ተስፋናይ ቅድሚ ዝኾነ ምእታውና ሓደ ጥዑይ ሰብ ወይ ጥዑይ አምሮ አለው ዝባል ሰብ ከመይ ዝበላይ ዝተዋሃበኒ ዕድል ብልቢ የመስግን ጥዕና ስና አምሮ ክንብል ከለና ሓደ ካብቶም ንሓፈሻዊ ጥዕና ዘቆሙ አንድታት ሰለስተ ኣለውዶ አካላዊ ማህበራዊ ስነ አእምሮአዊ ጥዑይ አእምሮ ክንብል ከለና ሓደ ሰብ ሙሉ ክሓስብን ስምዒታቱ ክገልጽን ንዝተፈላለየ ኣብ ህይወት ዘጋጥሙ ቡድሆታት ፀገማት ክብድህን ነቲ ፀገማት ክፈትሕን ከሎ ተወሳኺ ከዓ ምስ ኣከባቢኡ ምስ ሕብረተሰብ ምስ ኣገሮ ጎረባብቲ መሳርሕቲ ጥዑይ ዝኾነ ዝምድና ክፈጥር እንከሎ ማለት እዩ እዚ ከምዚ ክገብር ዝኽእሉ ከዓ ጥዑይ ሓንጎል ምስ ዘለዎ እዩ ሓንጎል ካብ ኣብ ከባቢና ክንረኽቦም ንኽእል ዝተፈላለዩ ተመኩሮታት ትምህርቲ ተጠቂምና ንክንጥቀመሉን ንዝተብና ዝሓሰብናዮ ዕላማታት ትልምታትና ክነተግብር ክንሕግዘና ኣብ ህይወት ከዓ ዝተፈላለዩ ውሳነታት ክንወስድ ከለና እቲ ዝሓሸ ክንውስን ዝሕግዘና ዓብዪ ህዋስ እዩ ስለዚ ደቂ ሰባት ከዓ ሓንጎል ስለ ዘለና ኢና ካብ ካልኦት ንፍለ ማለት እዩ ብተወሳኺ ከዓ ከምዚ ሕማም ስለ ዘይብልካ ወይ ስንክልና ስለ ዘይብልካ እውን ጥዑይ ማለት ኣይኮነን ማለት እዩ ስለዚ ጥዕና ኣእምሮ ብሕፅር ዝበለ ብከምዚ ጌርና ክንገልፆ ንኽእል ማለት እዩ ሃራይ ዶክተር ፊልሞን ሎሚ ፍልይ ዝበለ ኣብ ዝሓለፈ ካብ ወርሒ 12 ናይ ዝሓለፈ ዓመታት ሒዝካ ኮሮና ቫይረስ ዝበሃል ዳሃይ ሰሚዕና ኣለና እዚ ኮሮና ቫይረስ እዚ ንዕለታዊ መነባብሮ ደቂ ሰባት በኣሉታ ፀልዩ ኣብ ዝተፈላለዩ ፀገማት ኣውዲቕዎ ከም ዘሎ እዩ ዝዝረብ ስለዚ ኮቪድ 19 ስነ ኣእምሮአዊ ፀቕጥን ወይ ስነ ኣእምሮአዊ ፀቕጥን ትእሰር ኣሎ ዶ ብርግፅ ኣሎ ቫይረስ ኮሮና 19 ከምቲ ሽሙ ዝሕብሮ ኣዝዩ ኣርዓዲ ኣሰንባዲ ኣሻቓሊ ኣፍራሕን ዓይነት ቫይረስ እዩ ምክንያቱ መዓልታዊ ዝተፈላለየ መቕዘፍቲ ብዙሕ ፀገማት እዩ ዘውርድ ዘሎ ስለዚ እዚ ቫይረስ እዚ ከዓ ኣብ ዝተፈላለዩ ሰባት ዕድመ ፆታ ደረጃ ትምህርቲ ደረጃ ቁጠባ ናይ ሃገራት ከይፈለየ ኣብ ምጥቃዕ ዝርከብ ዘሎ ስለዚ ምስኡ ተኣሳሲሩ ከዓ ዝተፈላለዩ ስነ ኣእምሮአዊ ፀቕጥታት ኣጓኒፎም ይርከቡ ማለት እዩ ምሳሌ ኣብዚ እዋን እዚ ኣብ ዓለም ሓደ ካብ 10 ሰብ ምስ ኮቪድ 19 ተኣሳሲሩ ዝኸይድ ስነ ኣእምሮአዊ ፀቕጢ ተቓሊዑ ይርከብ ማለት እዩ ብተወሳኺ ኣብቲ ናይ ቁጠባዊ ነገር እውን ምስ ቫይረስ ኮሮና ብዝተኣሳሰር ጥራሕ ክሳብ 1 ትሪልዮን ዝኸውን ዕንወት ኣብ ቁጠባ ክወርድ እውን ተፅቢት ይግበር ማለት እዩ ስለዚ ቫይረስ ኮሮና ኣዝዩ ካብቶም ኣብዚ እዋን እዚ ስነ ኣእምሮአዊ ፀቕጥታት ኣውሪዶም ዘለዉ ሓደ ዓይነት ቫይረስ እዩ ምስኡ ተኣሳሲሩ ዝኸይድ ቅድሚ ሕጂ ተራእዮም ዝነበሩ ከም ሳርስ ከም ሜርስ ዝበሃሉ ዓይነት ዓሌታት ናይ ኮሮና ቫይረስ እውን ብዙሕ ፀቕጥታት ኣውሪዶም ነይሮም እዮም ናይዚ ናይ ሕጂ እዋን ግን ፍሉይ ይገብሮ ማለት እዩ ሕጂ እቲ ፍሉይ ዝገብሮ ናይ ቫይረስ ኮሮና እንታይ እዩ ሓደ ከምቲ ኣቐዲመ ዝበልኩ ከዓ ኣዝዩ ሓደገኛ ቫይረስ እዩ መጠን መልከፍቲ ላዕሊ እዩ መጠን ሞቱን ላዕሊ ማለት እዩ ከም ካልኣይ ምስኡ ተኣሳሲሩ ዝኸይድ እንታይ እዩ እቲ ኣብ ቁጠባ ኣውሪድዎ ዘሎ ዕንወት ከም ሓደ ጠንቂ ነቲ ስነ ኣእምሮአዊ ፀቕጥታት እዩ ሳሳይ
እቲ ስናምራው ፀቕጥታ ደምጽ ደሎ ምስ ቀረብን መሳርሒታት ናይ መድሃኒት ተኣሳሲሩ ዝኸይዱ ሕፅረታት ስለ ደጋጥም ደሎ ከምዚ ኣብ ካልኦት ሃገራት ንሪኦ ዘለና ቬንቲሌተር ተሳኢኑ ዝተፈላለዩ ናይ መከላኸሊ ኣቑሑ ናይ ሕክምና ተሳኢኑ ተባሂሉን እዚ ንሰብ ፀቕጢ ፈጢሩ ርከብ ማለት እዩ ከም ረብዓይን ኣገዳስን ዝወሃብ ዘሎ ሓበሬታታት እዩ ሓበሬታታት ብማሕበራዊ መራኸቢታት ብማዕከናት ዜናታት ኣዝዩ ረባሺ ተጋራጫዊ ዜናታት ኣሰንባዲ ኣፍራሓ ዝኾነ ዜናታት እውን ይመጽእ ኣሎ ማለት እዩ እቲ ሓምሻይ ከም ጠንቂ ተወሲዱ ዘሎ ኸ ዝተፈላለዩ ስነ ኣእምሮ ሕዱራት ሕማማት ናይ ስነ ኣእምሮ ሃልዩ ምስ ተወሳኺ ሕዱር ሕማማት ናይ ዝተመሓላለፍቲ ሕማማት ተወሲኹ ንሰብ ንስነ ኣእምራዊ ፀቕጢ ኣቃሊዑ ይርከብ ከም ሻድሻይን መወዳእታን ከዓኒ ሓደ ሰብ እቲ ናቱ መከላኸሊ ብልሓት ቤላ ንብሎ ወይ ከዓ እቲ ዲፌንስ ሜካኒዝም ንብሎ ከዓ ዝያዳ ንኽቃላዕ ይገብሮ ኣሎ ማለት እዩ ስለዚ ቫይረስ ኮሮና 19 ብከምዚ ዝበልኩ ሽዱሽተ ዛዕባታት ንሰብ ኣብ ዘይተደለየ ስነ ኣእምራዊ ፀቕጥታት ሸሚሞ ይርከብ ማለት እዩ ሕጂ እዚ ስነ ኣእምራዊ ፀቕጥታት ብግቡእ እንተዘይተፈዊሱ ከዓ እቲ ናቱ ክኸይድ ይኽእል እቲ ሕማም ዳወሳኺ ይኸይድ እሞ ናብ ዘይተደለየ ሞት ይኹን ነባሪ ስንክልና እውን ካልእ ዓይነት ሕማማት እውን ከምፃልና ይኽእል ማለት እዩ ስለዚ ዶክተር በዚ ናይ ኮቪድ-19 ወይ ኮሮና ቫይረስ ምክንያት ብምዃን ንስነ ኣእምራዊ ፀቕጢ ዝያዳ ጥቑዓት ክኾኑ ዝኽእሉ መን ክኾኑ ይኽእሉ እዚ ሕጂ ሰብ ዓሌት ደረጃ ትምህርቲ ደከይፈለየ ደጥቃ ዓይነት ቫይረስ እዩ ኮይኑ ግን ገለገለ ክፋል ሕብረተሰብ ኣለዎ እዚ ዝተፈላለዩ ሕማማት ዝተቃልዑ ማለት እዩ ስለዚ እቲ ናቶም ድሕረ ባይታ ኣብ ግምት እቲኻ እቲ ናይ ምክልኻል ዓቕሞም ናቶም ኣብ ግምት እቲኻ ዝያዳ ክጥቅዑ ዝኽእሉ እቶም ብዕድመ ዝደፍኡ እዮም ዝኾነ ሰብ ክጥቃዕ ይኽእል እዩ ግን እቶም ብዝያዳ ተጠቃዕቲ ዝኾኑ እቶም ብዕድመ ምድፋእ ዝርከቡ ሰባት ወይ ከዓ እቶም ናይ ዕድመ ሰብ ፀጋይና ንገልፆም ቆልዑ መንእስያት ወላ ኣብ ትሕቲ በለ ቁጠባ ዝነብሩ ዝኽእሉ ዝያዳ ተጠቃዕቲ ይገብሮም ማለት እዩ ምልክታት ኣለዎ ዶ ሓደ ሰብ ንኣብነት ኮሮና ቫይረስ ኣትዩ ካብ ዝበሃል ኣትሒዙ መቸም ብዙሕ ሰብ ኣብ ማሕበራዊ መነባብርኡ ኣብ ጥዕንኡ ኣብ ጉዳይ ስድራ ቤቱ ደቁ ብዙሕ ፀቕጥታት ይጭነቕ ሸቐል ይረአዩ ስለዚ ሓደ ሰብ በዚ መፅኢ ዘሎ ሕማም እዚ ናይ ኣእምሮ ፀቕጢ ገፁ ይኸይድ ኣሎ ኢልካ ክትግምቶ ትኽእል ዘሪኦም ምልክታት ኣሎ ብርግፅ ምልክታት ኣለዉ ሕጂ ኣብ ቫይረስ ኮሮና 19 ተኣሳሲሮም ዝመፁ ስነ ኣእምራዊ ፀቕጥታት መዓልታዊ እንዲኦም ደለዎም ዝኾነ ሰብ ምስታ ከም ግን እቲ ዋና ነገር እንታይ እዩ እቲ ሰብ ነቲ ዝመፀ ዘሎ ምልክታት እንታይ ዓይነት ግብረ መልሲ ይህበሉ ገለገለ ሰብ ነቲ ከጋጥሞ ድኽእል ከም ቀሊል ወሲኹ ክብዶ ይኽእል እዩ ገለ ሰብ ከዓ እቲ ምልክታት መዓልታዊ ይኸይድ መምሱ ኣብ ሂወቱ ብዙሕ ፀገማት ከምፃሉ ይኽእል ማለት እዩ ሕጂ ገለገለ ምልክታት ኣለዉ ንኣብነት ቀፃሊ ቃንዛ ርእሲ ኣሎ ቃንዛ ርእሲ ዋላ ንፀረ ቃንዛ መድሃኒት ወሲድካ ደይፍወስ ዓይነት ቃንዛ ሸገርገር ምባል ቀፃሊ ናይ ፍርሒ ናይ ስግኣት ናይ ራዕዲ ምልክት ኣሎ ትርክታ ልቢ ምውሳኽ ኣሎ ኣፍ ምንቃፅ ኣሎ ዝተፈላለዩ ዓይነት ነገራት ረሃፅ ይኹን ፀገማት ኣብ ድቃስ ፀገማት ኣብ ኣመጋግባ እውን ክኸውን ይኽእል እዩ ሕጂ እቲ ምልክታት ኣዝዩ ብዙሕ እዩ ግን እዚኦም እቶም ኣብ ዝበዝሑ ሰባት ተጠቃዕቲ ናይ ቫይረስ ኮሮና 19 ዝተረኣየ እዚኦም ይመስሉ ማለት እዩ ኣብቶም ክልለይ ዘይክእሉ ቆልዑ ኸ እንታይ ዓይነት ፅልዋይ ዘለዎ ኮሮና ቫይረስ ብምንታይ ክጭነቑ ይኽእሉ እንታይ ምልክታት ክኸርዩ ይኽእሉ ኣብ ቆልዑ ሕጂ እቶም ምልክታት ዝያዳ ብወለዲ እዮም ክረኣዩ ዘለዉ ማለት እዩ ንኣብነት ሓደሽቲ ባህርያታት ንኣብነት እቲ ህፃን ሽንቲ ማይ ምሻን ኣቋሪፁ ዝነበረ ሓድሽ ባህሪ ናይ ሽንቲ ናይ ምሻን ክረአ ይኽእል ቀፃሊ መምህራር ክህሉ ይኽእል ቀጨውጨው ምባል ክህሉ ይኽእል ወላ ኣብቲ ናይ ድቃስ ሰዓታት ናይ ምሕፃር ኣሎ ኣብ ቆልዑ ማለት እዩ ኣብ ሓደ ቦታ ፅግዕ ኢልካ ነዊሕ ሰዓት ምፅናሕ ይኽእሉ ይኽእል ቀፃሊ ቀጥቀጥ ወይ ፈትፈት ምባል እውን ክህሉ ይኽእል ማለት እዩ ካልእ ወላ ተዛሪብካ ከማኒ ናይ ዘይ ምቕላብ ወይ ኣብቲ ኣድህቦን ኣቓልቦን ንጡፍ ደይ ምዃን ምልክታት እውን ይረኣዮም ግን እዚ እንታይ እዩ ዝያዳ በቲ ወለዲ ዝገብሮ ትዕዝብቲ እዩ ክልለ ዝኽእል ማለት እዩ እምበር ቆልዓ ከምዚ ኣፉ ውፅኡ ከም ዝስማዓኒ ኣሎ ፀቕጢ ገለኒ ክብለና ኣይንፅበይን ኢና ወለዲ ግን ብዝያዳ ግን ነቲ ድስምዖም ነቲ ድዕዘቦ ስምዒታት ክገልፅዎ ክኽእሉ ይኽእሉ ማለት እዩ ኮሮና ቫይረስ ግን ህፃናት ብኸመይ እዩ ሞ ትፀልዎም እስከ ንኣብነት ንሳቶምሲ ኣብ ገዛዮም ዘለዉ እንታይ እዩ ዝገጥኦም ኮሮና ቫይረስ ሕጂ ቆልዓ ፃዕዳ ወረቐት እዩ ኩሉ ግዜ ከዓ ክመሃር እንድሕር ኮይኑ ካብ ኣከባቢ ድምሃር እዚ ንኣብነት እዚ ንምሳሌ እዚ ቆልዓ እዚ ኣብ ገዛ ይውዕል ኣሎ
ብዛዕባ ቫይረስ ኮሮና ብዝተፈላለየ መንገዲ ከዓ ይሰምዕ ኣሎ ካብ ስድሮድዩ ካብ ማሕበራዊ ካብቲ ማዕከን ዜና ድዩ ካብ ዝተፈላለየ ይሰምዕ ኣሎ ብዓብዩን ካብ ትምህርቲ በኺሩ ካብ ትምህርቲ እውን በኺሩ ለብሰንኪ ቫይረስ ኮሮና ማለት እዩ ስለዚ እዚ ህፃን እዚ ኣብ ቫይረስ ኮሮና ገለ ስእሊ ኣለዎ ማለት እዩ ሓደገኛ ምዃኑ ተረዲእዎ ኣሎ ዝኾነ ህፃን ኣብ ገዛ ከምዚ ንዕዘቦ ደለና ወይ ንሰምዖ ደለና ቀፃሊ ኢዱ ድሕፀብ ደሎ ስለዚ እቲ ቆልዓ ካብቲ ብወለዱ ድመፅእ ዝተፈላለዩ ንቕሓት ይኹን ንቕሓቱ በሪኽ እዩ ዘሎ ማለት እዩ ብኡ መጠን ከዓ ፍርሒ ክህልዎ ክርዕድካ ባህርያዊ ማለት እዩ ግን እቲ ፍርሒ ዝያዳ እንድሕር ወሲኹ ትርዓዲ ዝያዳ እንድሕር ወሲኹ ግን ዘና ቀዲመ ክብለካ ፅንሐኹ ምልክታት ከርኢ ይኽእል ማለት እዩ እስከ ሓደ ቆልዓ ንኣብነት ከምዚ ዓይነት ምልክታት እንድሕር ኣርእዩ ወይ እውን ከምኡ ንኸየርኢ ወለዲ ኣብ ቤት እንታይ ካብ ገዛ ክወፁ ክልኩላት እዮም ኣብዚ ሕጂ እዋን መዛኖም ክረኽቡ ይክእሉን እዮም ዝለመድዎ ኣገባብ ፀወታ ክረኽቡ ኣይክእሉን እዮም ስለዚ ወለዲ ደቆም ናብ ናይ ኣእምሮ ፀቕጢ ንኸይኣትዉ እንታይ ሜላታት ክኽተሉ ይኽእሉ ኢልካ ተማኽር ሕጂ ወለዲ ክገብርዎ ዝግብኦም ቀዳማይ ነገር እንታይ ብዛዕባ እዚ ቫይረስ ኮሮና ንደቆም ሓበሬታ ክህቡ እታ ቀዳመይቲ ሓላፍነቶም እያ እቲ ክገብርዎ ዝግብኦም ጥንቃቐታት እቲ ክገብርዎ ዝኽእሉ ኣገባብ ኣከላኸል ናይ ቫይረስ ኮሮና እቲ ኣገባብ ምክልኻል ተዘይመፅኡ ንዑ ተኸቲሉ ክመፅእ ዝኽእል ሳዕቤናት ብጋህዲ ኣብ ገዛ ናፃ ኮይኖም ክረድእዎም ክኽእሉ ኣለዎም ንድኾነ ይኹን ሰብ ድግደፍ ነገር ኣይኮነን ዝያዳ እቲ ሓላፍነት ዝስምዖም ንወለዲ እዩ ስለዚ ብዛዕባ እቲ ቫይረስ ኮሮና ዘሎ ሓበሬታ ምስ ደቆም ክማኸሩ ኣለዎም ይህን ምህን ከዓ ክብሉ ክኽእሉ ኣለዎም ማለት እዩ ብተወሳኺ ከዓ ድኾነ ይኹን ሓድሽ ሓበሬታ ክመፅእ ከሎ ከዓ ንደቆም ምንጋሩን ፅቡቕ እዩ ስለዚ ብኸምኡ ኢና ክንከላኸሉ ንኽእል ማለት እዩ ካልእ ከዓ ነቲ ናቶም ኣተሓሳስባ ከዓኒ ከምዚ ካብቲ ዘለዎስ ክንቀይሮ ይግባአና ማለት እዩ ኣብነት ብዛዕባ ቫይረስ ኮሮና ጥራሕ ኣይኮና ክንዕሎም ዘለና ኣብዚ እዋን እዚ ንህፃናት ናይ ኣካዳሚ ነገር ኣሎ ዛንታታት ናይ ኣካዳሚ ነገር ኣሎ ዝተፈላለዩ ዛንታታት ኣምፂኻ ክትነግሮም ትኽእል ኢኻ ድኾነ ይኹን ምንቅስቃስ ኣብታ ገዛ ክንገብራ ንኽእል ኣካላዊ ምንቅስቃስ ክገብሩ ክኽእሉ ኣለዎም ብዛዕባ ታሪክ ሃገሮም ድዩ ታሪክ ህዝቦም እውን ክመሃሩ ክኽእሉ ኣለዎም ስለዚ እንታይ ይኾኑ ኣለዎም ማለት እዩ ኣብቲ ናይ ምህዳስ ዓለም ይኣትዉ ኣለዎም ማለት እዩ ብኡ መንፀር ከዓ ነቲ ቫይረስ ኮሮና እውን ንኽርስዕዎ እውን ዕድል ይፍጠር ማለት እዩ ክቡራት ተኸታተልትና እዚ ትዕዘቦ ዘለኹም መደብ ሞያዊ ምኽራዊ ዘተ እዩ ንሎሚ ኣልዒልናያ ዘለና ኣርእስቲ ድማ ኮሮና ቫይረስን ስነ ኣእምሮዊ ፀቕጥታቱን ዝብል ኣርእሲ ነዚ ንመምርኽበና ዶክተር ፊልሞን መብራህቱ ካብ ሃገራዊ መወከሲ ሆስፒታል ስነ ኣእምሮ ቅድስቲ ማርያም ምሳና ኣብ ስቱድዮ ኣሎ በቲ ልሙድ ቴሌፎናትና 122474 ወይ ድማ 122474 ብምድዋል ኣብዚ ኣርእስቲ ዘለኩም ሕቶታት ናብ ዶክተር ብቐጥታ ከተቕርቡ ከም ትኽእሉ ክንሕብር ንደሊ ዶክተር ንሕና ኣብ መስመር ኣቲና ኣሎ ድሮ ምስልን እታዊ ክፀንሐ ኣለና الو سلام الو الو مسمر دكتور فيلمو هلو دكتور كحتو اللي راحتو هراي دكتور مسمر الو زلك حتو غربلو اوكي انت له حمام كورونا فيروس اوكي هو مزهد له حجي كورونا فيروس نفسي بتي ناي دقه زيناتك تسمعوا اتمتنو موت هو اتمتنو موت ولا تيك كريا خلصي رعد له هو تيك ابقالات هاجات زلو نغرات معنا ايترفناني هو حدثي نزلو نغرات بكم يكوغرو خلالو ማለት ንዑ بፓኒክ ኮይኑ ወይ ከዓ ረዓዲ ሒዞ ወሬኮነስ ተረዲዎ ክገብሮ ዘሎ ነገራት ኣእምሮ ዝኾነ ነገር ከይፍጠር ዘሎ ነገራት ተረዲኻ ዶ ዶክተር ተረከለው ራይ غنيلنا ካሪ ቴሌፎን አላትና መስለኒ ሄሎ ሄሎ ወፂሎ كملسلو دوم عدل كنب دحرينا بناتنا هاتوشاتن كي أزيا أقداسيت حتى مهنياتو بزيد وهاب دولونا معكنا زينا حبريتا متأموت رعد خفتر بهرياوي نوبريخا كم زعينت أقاطاميتات حجي تي كجبر زلو تنقاطات فلوتاتين نابنا دحر تزيناتات دسم بدكا ويدار عدكا ندحر كوينو حدا أما عالتي حسابي خا خطر إذا لك نتزينا مالتي تو حدا تبزحخا كلتا غزي مالتي مهنياتو دحر تزينا ندار بشكل خير كوينو أبي وكا تدغاغامي تتصقطات دغيد تتصقطات كا تدغاغامي ندحر كيدغا خم تقدي مزبوكخا نبدي تدلي ما أزن يسنا أمر حماماتي زخيد مالتي نابنت نام نفس قتلت مرحكا يخل
ናብ ካልእ ሕማማትን ከማዕብል ይኽእል ማለት እዩ ስለዚ እቲ ክንገብሮ ዝግባአና ጥንቃቐታት እንታይ እዩ ተተኻኢሉ ሓንሳብ ንመዓልቲ ኣይተኻእለን ከዓ ክልተ ግዜ ንመዓልቲ ማለት እዩ ድሕር ደይር ብሸካ ኮይኑ ንዓኻ ደይር ዕደካ ድሕር ኮይኑ ክልተ ግዜ ንጎን ምሸትን ክትከታተል ትኽእል ኢኻ ማለት እዩ ንሕና ግን ኣብዚኣ ግን ሓንቲ ክነስምረላ ዝግባአና ነገር እንታይ እዩ ኣብ ክንዲ እቲ ንሕና በቲ ሳዕቤን ናይቲ ኮሮና ቫይረስ ዝመፅእ ከምዚ ኮይኑ ክንዲ ዝመጠን መልከፍቲ ክንዲ ዝመጠን ሞት ኣሎ ኣካል ክንዲ ንምባል ትናዕና ዝያዳ ደገድሰና ነገር እዩ ኣብቲ ኣገባብ ምክልኻሉ ዝያዳ ተተዛረብና ይሓይሽ ማለት እዩ ብኡ መንፀር ኢና ከዓ እቲ ክመፀና ድኽእል ሳዕቤን ክንወግዶ ንኽእል ማለት እዩ الرأي أب مسمر لنا مثلنا هذا سب دكتور ألو دوالي تليفون كا زا تلفزيون كا قصاب لنا الرأي تلفزيون كا قصاب لنا الرأي هاي كم لكم صبوا زلك حتى غربي الرأي ناتي ريتون تمسيركا عاد سوغرن دي زكمت الرأي تحاسبوا قالت تقولون لكم حكينيش هو ግን ብዘማይ ከማይ ኣምፂና ንህፃ ኣዲስ ኣበባ ዳርጋ ሰለስተ ወር ጌና ማይ ይብልና ቡናትም ባንቧ ትመፅእ ተተኪሱ እንዳሻር ካምፓኒ እንዳገለ ይብሉና ሕጂሲ ንዚስ ብጣዕሚ ንኩላትና ፍቶ ኮይኑና ኣሎ ሓራይ ዝኸበርኪ ደዋሊት ዶክተር ኣርእስቲ ኮነን ናትካ ዓውዲ ኮነን ብዝኾነ ግን ነዚ ከምዚ ዓይነት ሕቶታት ዝምልከት ብፍላይ በቲ ዘለካ ኣብ ገዛኻ ዘሎ መጠን ማይ ከመይርካ ጥዕናኻ ተውሕስ موياو مخري زوهبلو أمنا يتصبح مدبنا كله مخالو بس قطع من حبر زلكا خميركا تتكملوا أبز بلاد استمالتي دكتور كال قتلنا كن زاربولو زدلي تزخبد زغبرو ناي كورونا فيروس نمكل خالو زغبر ميلاتاتي نخيس فحفح نخيس لكف نفسخا ناي مكتا الحقات كان ناي محلاو بعابيغا بيت كان ناي معصاو سقومتي يدليو سلازي إذا خمس عينت نجارات تعينت محبرة وصات يفتر بفلا يكون مع الحزب إرتراز مثل حزبي أزي سطوم زخونة محبرة ومن نابرونا كايدان زلوا حزبي سلام يتبها لا يتصلي بحساب يتقعز كال زبل مقتي نزل لبدازي كأزخونة زي تعرف وسانتات تعينت صات يفتر جنك انتهينا هنقبر زلنا بخمينا خلنا ما مرو زلنا كم مرات ስለዚህ ይብልና ማለት ነው ሕጂ ከም ቴሌፎን አላትና ሞ ናው አሁን መለሲና ዶክተር ሃሎ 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 ሄሎ ሰላም كما لكم صبو زلك حتى تقرب تخلي اخي حاري هذا ولا علن تلاقيه عمل اخو يرسع وعيك اقدر في الخايو اي قدس كم زي بتاع وعي له ترى يكون نجر دكان جلخاء مال أختي بس مع سيتري وزي هلا كحترت كندي غيرو خمس خابز جمرو كم خابز هون ودي شدشت عامت تابيلت حزم خامس كوني حج ودهني عامت يزلو حج ود عصت حدا عامت له دحان غير إشي أرستنا مس كورونا فيروس استأساسريو كبرات تعذبتنا أبزي أتوكيرنا تحتتنا حاج من هتوزر لجزء خن تكملون دكتور جن حتى بالك دكتور تعدل تغيير ولا حجي دحان تتجمع يزول أحمش عامة سكبر عندي بزيادة خا أبتي نحن نسرح له تكلت أنا متى تتزاربت مسانا يحيش هم غيرنا فوسا مالتي حجي أبتي قديم كعلي كات أنا حتى نحن حبرت السب أب محبرة وسرت زسرت عينت زندنا يدلنا قريب كا سلام كتبها لك بدهونه يكون وان كتبصحت كلا لك حجي بو منصر ግን ዝናይ ሙሻብ ስጉምትኻ መጽዩ ሎ ማለት እዩ ሕቆትና ክንሕሉ ከም ደለና እውን ሓደ ምክልኻል ኣጋ ምክልኻል ስለዚ እዚ ተዋሂቡ ደሎ ውሳነ እዚ ተዋሂቡ ደሎ መምርሒ ንጥቕምና ምዃኑ ክንርድኦ ክንክእል ኣለና ከም መጀመርታ ማለት እዩ እዚ ንሓደ ንዓይ ንዓኻ ድግደፍ ኣይኮነን ናይ ኩሉ ሰብ ሓላፍነት እዩ ንምንታይ ኢኹም ትገብር ደሎ ንድሕነትና እዩ ናትና ድሕነተይ ድሕነት ድሕር ተሓልዩ ናትካ ድሕነት ክሕሉ እዩ ናይ ስድራ ቤት እውን ክሕሉ እዩ ብኡ መንፅር بو منصر كان ناي حبرتسب بفلاي كا بو خامس تناي هاجر كا خيدي مالتيو سلازي احنا حبرتسبنا خمزيو غلغل نبلو اوان ايكونن نهم الا نزاربول ነገር አይኮነን ተሓንት ክንገብራ ድግባና ነገር እንታ ከም ዘሎ ክንቅበሎ ክንከላለና ዝሆነታት ተቀቢልና ኻ ንድሕነትናን ንድሕነት ነፍስና ንድሕነት ሃገርና ማህኑ ክንዝንጉዕ ይብልና ማለትዩ ምክንያቱ እዚ ተባሂሉ ደሎ ንሓጽር ግዜ እዩ
إذا حصير جزء خان نحن نتداعجفنا حبريت عند حتى نحن كسر دلنا نمبر كم زغني لا عميمي ويقرب لنا نبلو وانا يكون بهم نهون جزء يلا معناته سلازي نفس وكسب نستباهل دولو نجار كتكبروا يدقبوا بو ما تصري حتى تقبل ويقعد دولو سنا امراو تصطاتو كله دولو معناته سلازي بخمس جيرنا تجلسنا حاجه صبو دكتور منالبات تليفون حجونا لاتنا هلو سلام هلو الله خد مسمر هراي قصل دكتورة تبسيدي قصل زلك حتى تقرب تخليها انا انتاشي من دي حتى ذلي بزعب زيناي عنات ماكينه حجي انقساسان دين زلوا اسمرا بتحنا وردتي مسايا بلا التحمام كان التحالف بزح من قديتاتي زلو اذا انا حجي سنا امراو صاطي خجبره لايك الى هذه قال اي كان مسمطا من الباب زخنه موشه فيديو جلدي دي قبرنا وردت كاتوالين كرن كم هذا لا تحطوي قال لي فتح ده يقبروا له يغني لنا انا كان دكتور الراي يغني لنا بزعوات عينت ماكاين صغطي يقبرنا له هذا بحالو بزياده زيانتهم مرحه ماكاينات ملكت ابنا دحر نايت عينت ماكاين بزتفلالي مغنيات دحر تفقد لنا كوينو دخونه سب مسام كصوني يبلو من بينه خيدو بينه ملسك خلالو بو مصري خانتي كغاطم زخنصات خودل دحر سب صعينو دخي دحر كوينو دي حلافنتاوي حلنا حلافنت زيبلو ግን نتمسفعفع حتى راخلو يخلي ግን بزياده ግን ابتي اغباب مكلخال بينه خيدو كل اغباب مكلخال ناي كوفيد 19 انت تتغبري حيش مالتي طبعا اب قال يوم سبات كترخبهم كلها كم زبلكاو انتي كنكونينا انتي خصاب مصاي فوستي زغداي كاريدي زغداي زبال على عقن زخده صقطن شغرغرن الراي دكتور سلازي مسهلو كنت وي ودعو كنت نفسها امريكا تتاساسر تخل مخا صقط كي جبرلكا وي كي تصقط هي ابا امرها خي ساعه حجي قدميا تليفون لاتنا حنت عدل كذب هلو سمعك زلك حتى تقرب تخلي هنا دكتور فيلمون هلو قصل زلك حتى تلفزيون كعاويلا سلا زلاكن كنرادا نخلي لنا هلو هذا ردي خاني هلو نسمعك لنا حتى قرب انا يوانس هراي قصل زلك حتى تقرب تخليها انتي كحت دليلو مسلك مزناي كورونا فيروس ندي ولا علني شكور دلو اجس بتنا شكور زلو يلو ندا تغلص خوينو في تلفزيون سي قرب صاطتا تغبر نايرس نمعكدي تالا خكيدو طرح يعكن ترسني ناو طرح يستبلنا تلفزيون طرح يستبل اجس قرب تاي تغورك عايش صبو احتل لك يا دكتور غني لنا نمسجن تليفون ودينا لنا دكتور قداسي تحتها ازيا قداسي تحتها شكر زولو قلعه بفيروس كورونا كي لك فرح تدغاغامي كم زي بل انتايو حمام شكور يدلهم فيروس كورونا نمتقع زياده نخطق زياده تقولوا على يبال استفعل لي مصنعاتكم يباليو سلازي زغولعك نخغاطمو دخلسنا امراو صقطات تخغبرو غبو انتايو حدا مزي توشبنا يدلنا خلاتنا تي ساعاتنا تلفزيون كندي ساعات كرخ لالو ازيو وسانه نغاريو توساخي بيزي خغبرو خلالو تولادينتي ولا عملتي تساعات دقاسو خسكمرحو خلالو ابت تمرت خساتفكم دولو اب استفالالي اكتيفيتي اب استفالالي منقساس خساتفكم دولو خغبرو خلالو سلازي حنقولوسي بخوم غيرو تحدثو يحايش بر ملو مع تلفزيون كره دحر دوعل كوين قدنت سنا امراو صقطات تاع باغوري كن حنت دنگرنا ملكتات يريهم دولو كن باغو فليطولو بو معناتي سلازي غبو ساعه سرع دغونه ساعات كدقس كخلالو سرع دغونه ساعات كنقاساس كخلالو اوشت غزو كوين بفلاي زول عايز كنقاساس كخلالو كنبب كخلالو استفلالين تفتات كقصق كخلالو ما بخوم غيريو كابت صقط صدخن معناتي قديمه بقي سياز نورك حتى كبيت شغلوت الله بدرجه هغور وي بدرجه عالم حسبك تاينا خنكون مصاي تاي وردنا اندا تباله اب كبيت نوص زاتو سبات الله سلازي مستي وهو كنتات مستودعو كنتات
هيوتهم بخمي كتأساسروا يقبل أبتي قبل ما سندي والثاني من هو حدا نزمت أكاد أجمع بخمي كتبدو هتكلا لك تدالي خالو هتصنع هتكلا لك سلا دفرح كا سلا زرع كا تدالي خاملة هيكونن أو مروخا خدالو خلالو زي أجات يمدولو أجمعت كا جزيا ومهانو خن أمن كن كلا لنا مناتو تمالي أبزينا نرنيرنا أتا منشي نايزخول الحمامات دخونت كوتما وهانس تخفيتا تواهيلو زينا ترى إلو مالتي سلازي أنا بعلان أنا حنتي شاف شورا أبعت نري أدلنا يدخلنا أدلا مالتي سلازي زي أو تأجن نجزيو كندي معاتي خوسنا برجس كنفولت عين خلينا جن دحر تدوها بنا مخرطات دحر أب قبر نوعلو خينا بمويا واجوها بنا أب قبر نوعلو دحر خينا تي أجاب ممكن خلنا كوفيد 10 شعات وي فيروس كورونا 10 شعات دحر نوتو قبرو خينا جن ولا حنت تأجن ما يكلونا أني مالتي سلازي أو تصقينا تسرحنا يحشنا مالتي طب تليفون لاتنا دكتور هلو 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 اب مسمر هلنا استوديو يبلنا نمسلني دكتور قال ابز ارس زي كنحاتو ندلي بزحات سبات ابز اوان زي ابيتهم يمزلو ناي ولف بحر زلوم سبات الله زغاطام زي اب تسرع هيوت أبنتاو زخون هيوت نخسرو انتي تلاخ تصاوت حدا غزيسي تليفون لاتنا اوكي هلو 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 زلك حتى تقرب تخلي خنا بدكتور فيلمون كانوا عيلكي هاي هلو قصلي تلفزيون كي عاوته بلي الله مسلني نسمع لنا هلو هلو طب هلو قصلي زلك حتى تقرب تخلي خي اول حدي بزنا يزم قلعت ناي هلو قصلي نسمعك ندينا زلنا قصلي بزنا قلعت ناي يزم قلعت ناي سنا امراو ጭንቀት ይገብርለው ዝበልኩም ምን እንዴ አራይ ጭንቀት ይገብርለው ዝበልኩም ምን እንዴ ሕጂ መብዛሕቶም ሕጂ ኣብዚ ኣነ ባጽዕ እንዴ ዘለኹ ሕጂ አራይ ኣብዚ ባጽዕ ዘለዉ ቆልዑት ሕጂ ደሓንዮም ክንድቲ ጭንቀትን ክካይ ገበርዎና ርእሶም ብዙሕ ነገር ዝገበርዎ ነገር የለም ብፍላይ ካብ ትምህርቲ ወፅኦም ኣብዚ ደገደገ ክብሉ እዮም ትሪኦም ደሓንዮም ኣብ ኮሚታሲ ደሓንዮም ዘለዉ ኮይኖም ዝስምዑኻ መን ይስምክ መሆን ንብል ካብቶም ቆልዑት ከም ዓበይቲ እዮም ገደም ዘው ጭንቀት ኣብ ዓብዪ ዘሎ እምበር ኣብ ቆልዑት ኣብ ሌላ ይሓስብን እየ አራይ ንሕና እኮ ጭንቀት ኣሎ ኣብ ኩሉ ቆልዑት ኣይበልናን ግን ከምዚ ፀገም ተዳ ኣሎ ኮይኑስ كذا ጸንሐ ማያው ምኽሪና ንህብ ዘለና ብዝኾነ ግን ኣብዚ ሕጂ እዋን እዚ ደገደገ ዝብል ቆልዓ ብሕጊ እውን ፍቁድ ኣይኮነን ከምኡ ኣብ ዝረኣየሉ እዋን ድማ ገና ሕስጉምቲ ክንወስድ ናይ ኩልና ሓላፍነት እዩ ስለዚ እታ ዝበልኪ ኣብ ዓበይቲ ዝያዳ ራእይ ዝበልኪ ሕጂ ዶክተር ክንሓቶ ኢና ማለት ይቐኒልና ዶክተር ምናልባት ወከምቲ ኣቀዲመ ክብሎ ፀናሐ ክንዲ እቲ ምልክታት ሕጂ ኣብ ዓበይቲ ዝረአ ምልክታት ኣሎ ኣብ ንኣሽቱ ከዓ ዝረአ ምልክታት ኣሎ እሳ ስለዘይረኣየት ኣይተረኣየን ማለት ኣይኮነን ناها كفالنا حبرة السبينا كفالنا عالمنا بتكم سبنا خا بيت فيروس تتقعد عن نركب علينا سلزي لوم يعترى إن زي ملكتنا يتقطنا يعني عمره صباح يتعيرن ما نتايكونا نحنا هون ولد لنا بتمسي بخمي كن كلا هون نغل بتمسي خ بخمي كن فوس نغل سنا عمره تقطاتي توانا نجار مالتي كم زي يعترى عيني لنا جن نزاني ولا أبنت يلن سلزي بخمو تحالفنا يا حيش مالتي قال تيمستي موشة أساسي ورزمت انتايو حد جزيسي فيروس كوروناس كمسكين على دبلو بحالت له مالتي كم دبلو تزاربت على تدبز هنا تو 9 شميته ويتحماقيو حدا قلنا أسن باديو كنا أبتي 100% قلنا انتايو فيروس كورونا عالم كم عالم أبزوريا سبعونات كم حدا عسيدا نخذ زارب عدل فتيرو يدول له مالتي كلها تحجيتني حابر صراينا انتايو كورونا فيروس يابزوان زمالتي توساخ انتايو اتموشاب أبجزا كم نوع غيرنا يركب على مالتي تاب جزان وعلك أنتايو أبونا أمنت بزعبا كونتات نايدوك وخفلت بقربا نخفلت عدخا بزعبا نتسهنا نايدك نخفلت كابت زنا برس بالعالم مالت توسيخو مالتيو استخوينو له مالتيو توساخي أنتايو مس ولفتات أساسي ورزمت أنتايو دخونا ولفتات حجة أبزوان زي أبقى ندقخات كتستي مستر كتستي شجارة كتستي بزخونا ملكي قبل يكونن مهنياتو تقولع كم تقدم مسبوقها بتمرتي كابا كاوي سلازم مهار مالتي سلازم ندقخا ابنات تكون سلدي دلي نسله دقخا نسله هيوت كاون مسواعت تخفلوا له وان مالتي تمسواعت انت تمخفل نتزلك
ወልፊ ክትገትኦ ክትክእል ኣለካ ማለት እዩ ሕጂ ዝስ ከም ጽቡቕ ዕድል ጌርና ተወሰድና ይሓይሽ ማለት እዩ ግን ምሳእ ተኣሳሲረ ሕጂ እንታይ ክገብር እንታይ ክዛረብ ደሊ ብዛዕባ እቲ ከመይ ጌርና ኢና እቲ ስነ ኣእምራዊ ጥዕናና ክንሕሉ ንኽእል ማለት ብሓፈሻ ማለት እዩ ሕጂ እቲ መጀመርታ ክንገብሮ ዝግባአና እንታይ እዩ ስሩዕ ዝኾነ ሰዓታት ናይ ድቃስ ክህልወና ክኽእል ኣለዎ ስሩዕ ዝኾነ ሰዓታት ናይ ድቃስ ድሕሪ ሃልዩና ናይ ምክልኻል ዓቕምና ይልዕል እዩ ብኡ መንፅር ከኣኒ ነቲ ክንሓሙ ንኽእል ነገራት ከዓ ይጎለና ማለት እዩ ተወሳኺ ኣካላዊ ምንቅስቓስ ከነዘውትር ክንክእል ኣለና ኣካላዊ ምንቅስቓስ ዓበይቲ ተኮይኖም ፍርቂ ሰዓት መዓልቲ ክንቀሳቀስሎም ንኣሽቱ መንእስያት ተኮይኖም ከዓ ክሳብ 1 ሰዓት ኣብታ ደለናዮ ገዛ ክንቀሳቀስ ግባአና ማለት እዩ ሕጂ ድሕሪ ኣካላዊ ምንቅስቓስ ነዘውትር ኮይና ብዙሕ ረብሓታት እዩ ዘለዎ ሓደ ካብቲ ዘይተመሓላለፍቲ ሕማማት ዝበሃል ንከላኸል ኣለና ካልኣይ ነቲ ኣብ ሰብነትና ከጋጥም ዝኽእል ዘየድሊ ሚዛን ምኽራሽ ድዩ ምኽሳዕ እውን ንከላኸሉ ኣለና ማለት እዩ ብስነ ኣእምራዊ መንገዲ እንድሕር ርኢና ኢኻ ሓደ ባታ ይፈጥረና ካልኣይ ነቲ ከጋጥመና ዝኽእል ጭንቀት ፀቕጢ ወላቱ ምስ ዓበና ከጋጥመና ድኽእል ሕማም ረሲዕ ይጉድለና ተወሳኺ ናትና ርእሰ ተኣማንነት የዛይደልና ማለት እዩ ምስኡ ተኣሳሲሩ ዝኸይድ ከዓ እንታይ እዩ ከምዚ እቲ ባታ ይፈጥረና እንድዩ كم سبكة ترسة تأمانتنا نتأمن نفسنا زلنا الرداء مثل نفسنا نية نفس نيات وي نفس كبرناون نخن حس حق زنا مالتي مسو تأساسي رخيدلو انتايو توما قدمنا زم قبرهم زنبرنا فتات كان قطلون هون كلا لنا من باب دي متحف من باب ديو استفعل على عينة متحفتي تنعخا زيادة بعد فترة كدخل أمنت نهاية مالت متحفت دحر كوينا نهاية مالت كتن بدخل على خنا أكاديمي دحر كوينا أكاديمي استفعل على عينة حتصرت صحفات نوحت صحفات دحر كوينا مكات من باب كن قطولها يقبعنا مالتي دحر مسأسة عدست لك دحر كوينا مسأسة عم كتقطولها كلا عليك مالتي قال اتي نمو مقبل قاني سرع استمات أنا كوني يقبع مالتي فساسي كستهم كلا لنا بس مستعاملنا الخير مالتي ساعات سرعة سيدنا قال تايو اتي الكلاو مسته والفتاكا كانوا يقولوا يقبعنا مالتي جيب بخمس جيما تسنا امراو طعنانا ابغزانا تحلنا صبوي اب سقط اب سمعنا اوانون تنقبر يقبعنا انتاي حدا ازي ناي مستنتان عينت اغاوا فاوسا مغويكا مفتتح مالتي كمزي يوغا مثال عينت اغاوا فاوساون كانوا تغبروا لنا قصالي عمق زبل مستنفاس እንዳወሰድና حامش مستنفاس نسحيبنا اير سحيبنا 5 سكند هيزنا لوطنا 10 غزينا معات نهرات كبيرنا يون اذنت زلنا صقطي امودال عبي تراي زلو مالتي ስለዚህ بخمس جيرنا انت سنا امراو طعنانا تحلنا صبو كوين يسمعنا غزا مالتي اسك ولقاو داتينا خينبل نبر دكتور سخناي سنا امرو حكيمي خا بهوسبيتال قدس مريم نابنت اب صراحه قتلو تخليها كن اب غزي وشبا انتي مغبركا سخنا ابنت تاين تفتات مغبركا اب غزا ديهم دولو ولا ولا حجي نحنا ولت ناي موشاب مسرح نفتونا لينا اب سنبت نفتونا لينا انت نغبرو ነገር እንታዩ مسدرا بيتك رحقتك حاليخا كتعلل كتقال لك قال انتايو بزعبا دهي ناي سدرا بيت كتفلت كتقال لك غزا خيت كايكون كان غزا خيت كايكون كان كاكيكا بزعبا كم يالهم قالت بلو وانا يكون انزي ግን مستزلنا تكنولوجي تليفون تطقينكا دهي ناي بيتسب محتاج صبويو ናይ መንባብ ልምዲ ጽቡቕ እዩ ኣብታ ደላትና ገዛ ኸኣኒ ክንቀሳቀስ ፍትን ማለት እዩ እቲ መንባብ እውን ኣሎ ከም ተቐዲመ ድበልኩ ኸ ናይ ምክትታል ናይ ማዕከናት ዜና እንታይ ምዕባለታት ኣለዎ ንገብሮ ማለት እዩ እዚታት ንገብር ከም ሰብና ማለት እዩ ጽቡቕ ቴሌፎን ኣላትና ሓንቲ ዕድል ክልቢና ሃሎ ሄሎ ሰላም ዘለካ ሕቶ ከተቕርብ ትኽእል ኢኺ ምስጋና በሃል ሃራይ ምስጋና حدا لني قلع عود 7 عامات الراي حجس نسو بزعبا زي حمام كل شيء ينقرا جن مسمع يا ابيني مش لك عشان لي حجس انت حجبر هذا الراي حتى لك يا دكتور الراي يغني لنا ود 7 عامات يمو بزعبا كلي تليفون اللاتنا مسلني هلو وتي كمزي عقدي مزموكو خاي حجي بزع كورونا فيروس ود 7 عامات تناتو ناي مقبال كلوتو تناتو عرردا ህፃን ስለዝኾነ ብዙሕ ክርዳ ይኽእልኒ ግን እንታ ክትገብራሉ ኣነ ንምስጋና ይብላ ብዘዋን እዚ ኣብቲ ኣገባብ ኢዳ ተሓጻጽባ ካብ ገዛ ክወፅእ ከም ደይብሉን ክትምዕዶ ክትክእል ኣለዋ ኣብዘን ክልተ ነገራት ሰሪሓ ተፀቐጠት ሓይሽ ማለት እዩ ፕላስ ተወሳኺ ኸ ከምዚ ተኾነ ወይ ካልኣይ ወይ ሳሳይ ክፍሊ እዩ እቲ ትምህርቲ ኸ ክትመሃሮ ክትግብኦ ይግባእ ማለት እዩ ኣብዘን ሰለስተ ነገራት ተዘይወፀት ይሕሻ ማለት እዩ
دكتور ምናልባት ኣብዚ ኣብ ቤትካ ኮፈል ካብዚ ናይዚ ሕማም እዚ መልከፍቲ ድሓን ኣብ ዝበሃለሉ ዘሎ እዋን ገለ ሰባት ኣለው ኣብ ገዛ ኮፍ ክብሉ ዘይክእሉ ክወፁ ጥራሕ ዝደልዩ ኣቕሎም ዝፀቦም ሰባት ኣለው ስለዚ ንምንታይ እዩ ሰብ እቲ ንጥዕኑ ወይ ንዕኡ ዘርብሕ ነገር ኣይትግበር እናተባሃለ ከሎ ዝገብር እቲ ኣራዳዳ እንዲ ሰብ ንምንታይ ተወሽይዎ ኣሎ ኣና ኣብ ሓደጋ ከይንወድቕ ኣብ ፀገም ከይንወድቕ ከምዚ ኣይትግበር እናተባሃለ ድሕር ዝገብር ኮይኑ ሰብ እዚ ገለ ነገር ኣለዎ ማለት እዩ ምክንያቱ ስነ ኣእምሮ ምስኡ ደይኮነሲ እቲ ኣራዳዱ እቲ ኣፍልጦ እቲ ንቕሓት እዩ የለ ማለት እዩ ከም ሓቂ ከማነ እኳ ብሕልና እውን እኳ ንሕናስ ካብ ገዛ ኣይትውፃእ ድሕር ተባሂሉ ሓደ ሰብስ ብሕልኑ እዩ ኣብ ገዛ ኮፍ ክብል ዝግብኦ ብኣኽበርቲ ፀጥታ ደይኮነ ክሕሎ ዝግብኦ ብፖሊስ ደይኮነ ክሕሎ ዝኽእሉ ወይ ብማይክሮፎን ኮለል እናበልካ ኣይትውፃእ ካብ ገዛ ደይኮነ ክበሃሲ ብሕልኑ ተገዚኡ ብሕልኑ እዩ ክግታእ ዝግብኦ ነይሩ ግን እንታይ እዩ እቲ ፍልጠት የለን እቲ ንቕሓት የለን እቲ ኣራዳዳ ብዛዕባ ዝሕማም እዚ የለን ዘይኮይኑ ድሕር ከምዚ ዘይጌርና ግን ዕጫትን ካልኦት ሃገራት ክወርደና ይኽእል እዩ ስለዚ እዚ ሞራላዊ ሓላፍነት እዩ ዘድሊ ሞራላዊ ሕልናዊ ሓላፍነት እዩ ዘድልየና ንኹላትና ኣይትውፃእ ድሕር ኮይና ኣይትውፃእ እዩ ስለዚ ከምዚ ስነ ኣእምራዊ ሕማማት ሃልይዎ ስለ ዘይኮነ እቲ ናቱ ኣራዳዳ እቲ ናቱ ኣቀባብላ ኣብ ክስታይ ስለ ዘይኣተዎ ጥራሕ እዩ ስለዚ በዛ ኣጋጣሚ ከዓ ነለቦዋይሲ እቲ ዝወፅእ መምርሒታት ተግበርናዮ ይሕሸና ንኹላትና ማለት እዩ ፅቡቅ ዶክተር ምናልባት ከምዚ ክንጠቕሶ ፀንሓና ቀፃሊ እዚ መደብ እዚ ክቐርብ እዩ ተስፋ ንገብር ኣብ ካልእ እዋን ካልእ ኣርእስታት ክነቕርብ ኢና ከመጠቓለሊ ግን ኣብዚ ኣርእሲ እዚ ኣብዚ ክንብሎ ፅንሓና ምስ ኮሮና ቫይረስ ዝተኣሳሰር ህዝብና ክህልዎ ዝግባእ መረዳእታ ካብ ስነ ኣእምራዊ ነውፅታትን ፀቕጥታትን ንክወፅእ ድማ ኣብ ዕለታዊ ሂወቱ ከተመኽሮ ትኽእል ኣጠቓላሊ ሓሳብ ሕጂ እንታይ እዩ እቲ ቀንዲ ክንገብሮ ዝግባአና እንታይ እዩ እቲ ህዝብና ክረኽቦ ዘለዎ ሓበሬታ ሓቀኛን እዋናውን ይኸውን ዝግብኦ ማለት እዩ ዝተፈላለዩ ሓበሬታታት ኣለዉ ረበሽቲ ሓበሬታት ካብ ሓቂ ዝረሓቑ ተናወፅቲ ንሰብሲ ዝያዳ ራዕድን ምሽቑራር ንፈጥሩሉ ማለት እዩ ስለዚ ከምዚ ዓይነት ሓበሬታታት ንኸይመፅእ ሓደ ሰብ ተወሓደ ሓንሳብ ተበዝሐ ክልተ ግዜ ንመዓልቲ ብዛዕባ ቫይረስ ኮሮና 19 በቲ እሙን ድብሎ ወይ ሓቀኛ ሓበሬታ ክረኽበሉ ይኽእል እዩ ድብል ተሰምዐ ፅቡቕ እዩ ተወሳኺ ከዓ ነቶም ወፂኦም ዘለዉ መምርሒታት ከዓ ክነተግብር ይግባአና ማለት እዩ ሞያውያን መፂኦም ይዛረብለው ግዜኦም ሰውኦም ኣብዚ መፂኦም ይዛረብለው እቲ ዝውሁና ምኽርታት ከዓ ክነተግብሮም ክንከል ኣለና ተወሳኺ ከዓ ኣመጋግባና ስሩዕ ክኸውን ይግባአና ማለት እዩ ከምዚ ኣብ ገዛ ስለ ዘለና ሙሉእ መዓልቲ ቡን ክሰቲ ክንውዕል የብልና ማለት ኣይኮነን እታ ቡን ክስተ ትኽእል እያ ግን ቡን ንባዕሉ ከዓ ወላ ምስቲ ናይ ድቃስ ፀገማት ከመፅእ ስለ ዝኽእል ሓፅር ዝበለ ሰዓታት ትኾነ ዝያዳ ተመራፂ ማለት እዩ ካልእ ኣብታ ደላትና ገዛ ኣብታ ደላትና ቦታ ከዓ ተተንቀሳቐስና ከዓ ፅቡቕ እዩ ማለት እዩ ስለዚ እዚታት ክንገብሮ ክንክእል ኣለና ካልእ ተወሳኺ ነገር ኣገዳሲ ነገር እንታይ እዩ ብዛዕባ ነንሕድሕድና ክንተሓላለይ ይግባአና ክንፋቐር ይግባአና ብዛዕባ ጎረቤትና ዝሰክፍ ሕማም ድሕር ኣለዎ ቴሌፎን ደው ኢልና ድሃዩ ክንገብር ይግባአና ማለት እዩ ምክንያቱ ኣብዚ እዋን እዚ ንዓና ሰብ ዘድልየና ሰብ የድልየና ክብል ከለኹ ገዛ ከድካ ኣይኮንኩን ድብል ኣለኹ ተሓሓቐትና ሓሊና በታ ደላትና ቴክኖሎጂ ንዓና ትምእማእና ምስታ ምሳና ትኸይድ ግን ቴሌፎን ምድዋልያ ቴሌፎን ደው ኢልና ከዓ ብዛዕባ ኩሉ ኩነታት ከባቢና ስድራና ፈተውትና ክንሓትት ይግባአና ማለት እዩ ከምኡ ጌርና ኢና እዛ እዋን እዚኣ ክንወፃ ንኽእል ማለት እዩ ዶክተር ፊልሞን መብራህቱ ካብ ሃገራዊ ሞገስ ሆስፒታል ስነ ኣእምሮ ቅድስቲ ማርያም ስለ ዝሃብካና ሰፊሕ መብርሂ ብስሜን ብስም ተኸታተልትን የመስግነካ ክቡራት ተዓዘብትና ናይ ሰዓት መደብና ኣብዛዚምና ኣሎና ኣብ ተመሳሳሊ ሰዓት ፅባሕ ኣብ ዝቐርብ መደብ ማለት እዩ ኣብ ቤትና ብዘለና ቀረብ ናይ ማይ ይኹን ናይ ካልእ ናይ ንፅህና መሳርሒታት ከመይ ጌርና ምክልኻል ንካይድ ኣብ ዝብል ኣርእስቲ ክህልወና እዩ በቲ ልሙድ ቴሌፎናትና ድማ ብምድዋል ንዓዱም ጋሻና ሕቶታት ከተቕርብሉ ከም ትኽእሉ ኣቐዲመ ክሕብር ደሊ ሰላም